ሰላም ሰላም ተኸታተልቲ ናይዛ ቻነል፣ ከመይ ቀኒኹም? ኣብ ናይ ሎሚ ቪድዮና ድማ ብዛዕባ ገለ ካብቶም ንሓንጎልና ክጎድኡ ዝኽእሉ መዓልታዊ ልምድታትና እየ ሒዘልኩም መፅየ ዘለኹ። እዚ ክንብል ከለና ከዓኒ ብዛዕባ ኣእምራዊ ጽቡቕ ህይወትና ምጽላው ጥራሕ ደይኮንና ንዛረብ ዘለና። ብሓቂ እዞም ልምድታት እዚኣቶም ምስ ኣብ ሓንጎልና ጉድኣት ምፍጣር ብቐረባ ዝተኣሳሰሩ እዮም። ቁጽሪ 1፣ ካብ መጠን ንላዕሊ ጨው ምውሳድ። ልዑል መጠን ናይ ጨው ምውሳድ ንሓደጋ ልዑል ጸቕጢ ደም ከቃልዓና ይኽእል። እዚ ድማ ናብ ኮግኒቲቭ ዴፊሸንሲስ ከምኡ እውን ናብ ሓደጋ ወቕዕን ከስዕብ ይኽእል። ቁጽሪ 2፣ እኹል ማይ ዘይምውሳድ። ኣካላትና ብኣስታት 70% ማይ ዝተሰርሐ እዩ። ስለዚ ድማ ማይ ኣብ ነፍሲ ወከፍ ስራሕ ናይ ኣካላትናን ሓንጎልናን ኣገዳሲ እዩ። መጽናዕትታት ከም ዘመልክትዎ ምውሓጥ ማይ ወይ ድማ ዲሃይድሬሽን ኣብ ኣተሓሳስባና ኣሉታዊ ጽልዋ ከም ዘለዎን ጸገም ናይ ምፍታሕ ዓቕምና ከም ዝንክን ይሕብሩ። ቁጽሪ 3፣ ካብ ዓቐን ንላዕሊ ምብላዕ። ካብ ዓቐን ንላዕሊ ምብላዕ ክብደት ሰብነትና ዝውስኽን ከብድና ዝነፍሕን ጥራሕ ዘይኮነ፣ ንሻምብቆታት ሓንጎልና ወይ ድማ ብሬን ኣርተሪስ የትርር። በዚ ከምዚ ድማ ንኣእምራዊ ዓቕምና ወይ ድማ ሜንታል ኬፓቢሊቲስ ይጎድኦ እዩ። ቁጽሪ 4፣ ሽጋራ ምትካኽ። እዚ ሓደ ካብቶም ኣዝዮም ጎዳእቲ ልምድታት ንሓንጎልና ዝጸሉ እዩ። ሽጋራ ምትካኽ ሕማም ሳምቡእን ሕማም ልብን ጥራይ ደይኮነ፣ ኣብ ሓንጎልና ብዙሕ ኣሉታዊ ሳዕቤን ኣለዎ። ኒኮቲን ኣብ ማእከላይ ስርዓተ ነርቭ ዝርከቡ ጻዕዳ ዋህዮታት ደም ንጥዑያት ዋህዮታት ከጥቅዑን ናይ ስነ ኣእምሮ ጉድኣትን ከስዕቡ ዝገብር ቀመም እዩ። ስለዚ ሽጋራ ኣብ ኣተሓሳስባናን ናይ ምዝካር ዓቕምናን ጸገማት የስዕብ። ቁጽሪ 5፣ ልዑል ሽኮር ዘለዎ ኣመጋግባ። ልዑል ሽኮር ዘለዎ ኣመጋግባ ኣብ ደም ዝርከብ መጠን ግሉኮስ የብዝሕ። እዚ ድማ ኣብ ሓንጎልና ብብሬን ድራይቭድ ኒውሮትሮፊክ ፋክተር ዝፍለጥ ኬሚካል ምፍራይ የጉድል። እዚ ሓንጎል ሓድሽ ዝኽሪ ንምፍጣርን ሓድሽ ነገራት ንምምሃርን ዘድልዮ ኬሚካል እዩ። መጽናዕትታት ከም ዘመልክትዎ፣ ካብ መጠን ንላዕሊ ሽኮር ምውሳድ ምዝካር ምጉዳል ከስዕብ ከም ዝኽእልን ከምኡ እውን ምስ ምውሳኽ ሓደጋ ሕማም ምርሳዕ ወይ ድማ ዲሜንሽያ ዝተኣሳሰረ ምዃኑን ይሕብሩ። ቁጽሪ 6፣ እኹል ድቃስ ዘይምርካብ። ድቃስ ሓደ ካብቶም ንጥዕናና ኣገደስቲ ዝኾኑ ነገራት እዩ። ሓደ ሰብ ብኣካላውን ኣእምራውን ጥዕና ንኽህልዎ ካብ 6 ክሳብ 8 ሰዓታት ድቃስ የድልዮ። እኹል ድቃስ ዘይምርካብ ንሓያሎ ናይ ጥዕና ጸገማት ከስዕበልና ይኽእል እዩ። እዚ ጥራይ ደይኮነ እውን ኣብ መዓልታዊ ህይወትና ምዝንባል ከስዕብ ይኽእል። መጽናዕትታት ከም ዘመልክትዎ፣ እኹል ድቃስ ዘይምርካብ ንሓደ ሰብ ንኣእምሮኡ ከም ዝደክም ይገብር። እዚ ድማ ናይ ምዝካር ዓቕሙ ይጸልዎ። ቁጽሪ 7፣ ኣካላዊ ምንቅስቓስ ዘይምዝውታር። ምንቅስቓስ ኣካላት ንሓንጎል ብኡ ንብኡ ይጸልዎ። ንህርመት ልብና ይውስኽ፣ እዚ ድማ ዝያዳ ኦክስጂን ናብ ሓንጎል ይጭንጉዕ። ብተወሳኺ ኣካላትና ብርክት ዝበሉ ሆርሞናት ኣብ ምዝርጋሕ ይሕግዝ። ኩሎም ድማ ንዕብየት ዋህዮታት ሓንጎል ዓብዪ ተራ እዮም ዘለዎም። ምንቅስቓስ ኣካላት ኣብ ኣካላትና ንዘሎ ደረጃ ጸቕጢ ወይ ድማ ስትረስ ከም ዘጉድል እውን ይፍለጥ። እምበኣርከስ ናይ ሎማዓንቲ ቪድዮ እዚኣ እያ ነይራ። እንተፈቲኹማ ወይ ድማ ከምኡ ዓይነት ተመሳሰሊ ቪድዮ እንድሕሪ ሕጂ ሒዘልኩም ክመጽእ ትደልዩ ተኾንኩም ላይክ ኣይትረስዑ። ብዝተረፈ፣ ናይ ሎሚ ቪድዮና እዚኣ እያ ትመስል ነይራ። ኣብ ቀጻሊ ብሓድሽ ቪድዮ ክሳብ ንራኸብ ብሩኽ ቅነ። ቻው።